Eritrean Women's Association of North America። ማሕበር ደቂ ኣንስትዮ ኤርትራውያን ኣብ ሰሜን ኣሜሪካ። جمعية المرأة الإريترية في أمريكا الشمالية. Ustaza Zahra Ali Abdurrahman was born and raised in Asmara, Eritrea. She migrated from Eritrea to Australia in 2007, where she currently lives. She is a family violence specialist and practice lead with over 9 years of experience in case management and counseling to women who are victims of domestic violence. Currently, she is employed by the Australian Muslim Women's Centre for Human Rights. Ustaza Zahra Ali has worked with Uniting and In Touch, which are two centres working to eliminate domestic violence in Melbourne and provide help to victims. Ustaza Zahra Ali received her bachelor's degree from Asmara University and a graduate degree in commerce and law from Deakin University in Australia. For the past 3 years, Ustaza Zahra Ali has worked on a volunteer basis with Eritrean women who are victims of domestic violence in her own local community to provide support and assistance. الأستاذة زهرة علي عبد الرحمن ولدت ونشأت في أسمرة، إريتريا. هاجرت من إريتريا إلى أستراليا في عام 2007، حيث تعيش حاليا. وهي أخصائية في العنف الأسري، ولديها أكثر من 9 سنوات من الخبرة في إدارة الحالات والاستشارة للنساء ضحايا العنف المنزلي. تعمل حاليا في مركز المرأة المسلمة الأسترالية لحقوق الإنسان. عملت الأستاذة زهرة علي مع يونايتين وإن تاتش، وهما مركزان يعملان على القضاء على العنف المنزلي في ملبورن وتقديم المساعدة للضحايا. حصلت الأستاذة زهرة علي على درجة البكالوريوس من جامعة أسمرة، ودرجة الدراسات العليا أو الماجستير في التجارة والقانون من جامعة ديكن في أستراليا. على مدى السنوات الثلاثة الماضية، عملت الأستاذة زهرة علي على أساس تطوعي مع النساء الإريتريات ضحايا العنف المنزلي في مجتمعها المحلي لتقديم الدعم والمساعدة. ኡስታዛ ሳህራ ዓሊ ዓብዱራሕማን ኣብ ኣስመራ ተወሊዳ ዝዓበየት ኤርትራዊት ኮይና፣ ከም ኩሉ ኤርትራዊ ብ1907 ካብ ኤርትራ ናብ ኣውስትራልያ ተሰዲዳ። ክሳብ ሕጂ ኸኣ ኣብኡ ትነብር ኣላ። ኣብዚ እዋን እዚ ኡስታዛ ዛህራ ዓሊ ክኢላ ናይ ዘቤታዊ ዓመፅን ናብ ዘቤታዊ ዓመፅ ዘተኮረ መራሒት ልምምድን ፕራክቲስ ለድ ኮይና ትሰርሕ ኣላ። ልዕሊ 9 ዓመት ብጉዳያት ዘቤታዊ ዓመፅ ዝተጨኮና ደቂ ኣንስትዮ ከም ኬዝ ማኔጅመንት ን ካውንስሊንግ ኮይና ሰሪሓ። ኣብዚ እዋን እዚ ኣብ ማእከል ሰብኣዊ መሰላት ኣስላም ደቂ ኣንስትዮ ኣውስትራልያውያን ብሞያኣ ምስተን ኣብ ሜልበርን ዘቤታዊ ዓመፅ ንምውጋድን ሓገዝ ንምሃብን ዝሰርሓ ማእከላት ዩናይቲንግ ኤንድ ኢንታች ዝበሃላ ኣበርክቶኣ ከተርኢ ትርከብ። ኡስታዛ ዛህራ ዓሊ ካብ ኣስመራ ዩኒቨርሲቲ ናይ ባችለርስ ዲግሪ ከምኡ እውን ኣብ ኣውስትራልያ ካብ ዝርከብ ዲከን ዩኒቨርሲቲ ብንግድን ሕግን ኮመርስ ን ሎው ዲግሪ ተመሪቓ። ንዝሓለፈ 3 ዓመታት ከኣ ብወለንታኣ ኣብ ማሕበረሰብ ምስ ግዳያት ዘቤታዊ ዓመፅ ዝኾነ ኤርትራውያን ደቂ ኣንስትዮ ብምስራሕ ደገፋን ሓገዛን ከተበርክት ትርከብ። ሰላም ዝኸበርኩም ኣሕዋት ኣብ መላእ ዓለም ትርከቡ ኤርትራውያን፣ ከመይ ትኾኑ? ኣነ ሽመይ ዛህራ ዓሊ ይበሃል። ካብ ከተማ ሜልበርን ኣውስትራልያ እየ መፂአኩም ዘለኹ ሎማዓንቲ። እዚ ናይ ሎማዓንቲ መምፅኢ ጉዳይ ብዛዕባ እዚ ኖት ቫይለንስ ኦር ኢንዲንግ ቫይለንስ ዝካየድ ዘሎ ጎስጓስ ኣብ ዝመፅእ ወርሒ ንዑ ዝምልከት ዛዕባ ሒዘ መፂአ ኣለኹ። ፅን ኢልኩም ክትሰምዑኒ ተስፋ እገብር። ኣነ ኣብ ከተማ ሜልበርን ሶሻል ወርከር ወይ ድማ ኬዝ ማኔጀር ናይ ፋሚሊ ቫይለንስ ኮይነ ኣብ ዝተፈላለያ ኦርጋናይዜሽን ዝሰርሓሉ ዝፀናሕኩ እዩ። ማለት ንግዳያት ናይ ስድራ ቤታዊ ዓመፅ ዝኾና ሓገዝ ምብርካት ካብቲ ቀንዲ ስርሐይ ኮይኑ ፀኒሑ ማለት እዩ። ብኡ መሰረት ሎማዓንቲ ሒዘዮ መፂአ ዘለኹ ኣርእስቲ እንታይ እዩ ዝብል፣ ኣብ ደቂ ኣንስትዮ ዝወርድ ዓመፅ ንምግታእ ናይ መላእ ሕብረተሰብ ሓላፍነት እዩ። ኣብ መላእ ዓለም ከም ማሕበረሰብ ኤርትራ መጠን ኣንጻር ዓመፅ መርገፂ ክንወስድን ኣብ ገዛና ጀሚርና ደው ከነብሎን ኣብነታት ሃቢ፣ ንኣብነት ኣብ ስነ ኣእምራዊ ማህሰይቲ። ስለዚ ብዛዕባ እዚ ጉዳይ እዚ፣ ብዛዕባ እዚ ክዛረብ መፂአ ኣለኹ። ፅን ኢልኩም ክትሰምዑኒ ተስፋ እገብር። ስድራ ቤታዊ ዓመፅ ብፍላይ ከዓ ስነ ኣእምራዊ ማህሰይቲ ምግታእ ናይ ሓባር ጥምረትን ሓገዝን ይሓትት። ማለት ኣብ ኤርትራውያን ሕብረተሰብ ብሓፈሻ ድማኒ ኣብ ናይ ሓበሻ ሕብረተሰብ ኣብ ውሽጥን ኣብ ደገን ዘሎ ሕብረተሰብ ክወስዶ ዘለዎ ስጉምቲ ነዚ ይመስል። መጀመርያ ናይ ስነ ኣእምራዊ ሃስያ ሓደ ካብ ዓይነታት ናይ ስድራ ቤታዊ ዓመፅ ምዃኑ ምልላይ። እዚ ማለት ድማ ኣብ ሕብረተሰብና ከም ንፈልጦ ናይ ስነ ኣካላዊ፣ ናይ ፊዚካል ቫይለንስ እንተዘይኮይኑ እቲ ካልእ ስድራ ቤታዊ ዓመፅ ብዙሕ ኣተኩሮ ተዋሂብዎ ክዝረበሉ ወይ ድማኒ ኣስተምህሮ ክወሃበሉ ኣይረኣናን። ከም ፀርፊ፣ ዘለፋ፣ ብዝበዛ ምንፃልን ምቁንፃብን ዝኣመሰሉ ነገራት ከቢድ ሃስያ ከም ዘስዕቡ ምግንዛብ። ማለት እዚኦም ነገራት እዚኦም ኣብ ሓንቲ ጓል ኣንስተይቲ ከጋጥሙ ከለዉ፣ ጠባይ ማሲ ከጋጥሙ ከለዉ ብዙሕ ናይ ስነ ኣእምራዊ ሃስያ እዩ ዘጋጥም። ኣብ ሓዳር እቲ ሰብኣይ ኣብ ከምዚኦም ዝኣመሰሉ ጠባያት ንዝህልዎ ናይታ ጓል ኣንስተይቲ ርእሰ ተኣማንነት ከም ዘጥፍእ፣ ብሓፈሻ ከዓኒ ናይ ስነ ኣእምራዊ ሃስያ ከም ዘምፅእ ምግንዛብ። ከም ካልኣይ ኣብ ነፍሲ ወከፍ ገዛ ውሑስን ናይ ኢሂን ምባል ሃዋሁ ምፍጣር። ማለት ኩላህና ኣባላት ናይታ ስድራ ቤት ከምኡ እውን እታ ጓል ኣንስተይቲ ብዘይ ፍርሕን ሻቁለትን ከምኡ እውን ከይብሉኒ ከይበለት ዝረዳድእሉ ሃዋሁ ምፍጣር። ኣብ ገዛና ንደቅና ሮል ሞዴል ምዃን ማለት ሰብኣይን ሰበይትን ብክብረት ናይ ሓሳብካ ምግላፅን ምክብባርን እንድሕር ሃልዩ እቶም ቆልዑ ነዚ እንዳረኣዩ እንድሕር ዓብዮም ዓቕሚ ኣዳም ምስ በፅሑ ከተግብርዎ ቀሊል እዩ። ብኣንጻሩ ድማኒ ከምዚ ኣብ ከም ሕማቕ ሃዋሁ ናይ ስድራ ቤት ዝዓብዩ ቆልዑ ነዚ እንዳረኣዩ እንድሕር ዓብዮም ከም ኖርማላይዝ እንዳገበርዎ ስለ ዝኸዱ ድሓር ኣብ ህይወቶም ናይ ከምኡ ናይ ምንፅብራቕ ተኽእሎታት ዓብዪ እዩ። ከም ሳልሳይ ናይ ስነ ኣእምራዊ ጥዕና ዝምልከት ብመወያያን ሰባት ትምህርቲ ምሃብ። ማለት ወርክሾፕ ምድላው ሓጋዚ ይኸውን። ምኽንያቱ ብሕብረተሰብና ስጋዕ ሕጂ ናይ ስነ ኣእምራዊ ሓገዝ ዘይምሕታት ንቡር እዩ። ወላ እታ ጓል ኣንስተይቲ ሃስያ እንድሕር ኣልይዋ፣ ዲፕሬሽን ይኹን ኣንዛይቲ ይኹን እንድሕር ኣልይዋ፣ ካውንስሊን ናይ ምሕታት ይኹን ናይ ካልእ ናይ ስነ ኣእምራዊ ሓገዝ ምሕታት ኖርማል ኣይኮነን። ስለዚ ነዚታት ኖርማላይዝ ምግባር ከም ሕብረተሰብ ክስርሓሉ ክጉስጎስ ዘለዎ ጉዳያት እዩ። ማሲ እንድሕር ኖርማል ምዃኑ፣ ሓገዝ ምሕታት ጽቡቕ ምዃኑ እንድሕር ንጉስጉስ ኮይና ንኽሓታ እዘን ደቂ ኣንስትዮ እቲአን ዝኾነ ጸገም የብሉን ማለት እዩ። ኣብ መወዳእታ ድማ ንሓደ ሓደ ጸቐጥቲ ዝኾኑ ባህልታት ከም ኣብነት ልዕልና ወዲ ተባዕታይ ኣብ ጓል ኣንስተይቲ ክነወግድ፣ ንስነ ኣእምራዊ ጥዕና ናይ ክልቲኦም ጾታታት ማዕርነትን ክብረትን ብማዕረ ኣገዳሲ ምዃኑ ምግንዛብ። ከምዚ ከጋጥም ከሎ ድማ ነታ ጓል ኣንስተይቲ ኣድላይ ሓገዝ ምቕራብ። ከምኡ ብዓለም ለኻዊ ደረጃ ኩሉ ኣብ ስደት ዝነብር ዜጋ ብዝተፈላለዩ መንገድታት ንኣብነት ሶሻል ሜድያ ከም በዓል ፌስቡክ ይኹኑ ዋትስኣፕ ይኹኑ ኢንስታግራም ይኹኑ ጎስጋስ ምግባር። ስለዚ እዚ ደሎ ፕላትፎርም ናይ ሶሻል ሜድያ ንጽቡቕ ነገራት ክንጥቀመሉ ከም ንኽእል ኣብኡ ጎስጋስ እንድሕር ክንገብር ናይቲ ናይ ሕብረተሰብ ቅያር ምግባር ተኽእሎ ከም ዘለዎ ምግንዛብ። ካብኡ ሓሊፉ እውን ኣብ ናይ መንግስታዊ ይኹን ናይ ሕጋዊ ነገራት ኣብ ፖሊሲ ቼንጅ ምስራሕ ማለት ኩላህና ኣንጻር ስድራ ቤታዊ ዓመፅ ደው ኢልና ናይ ሕጊ ምቅያር ክግበር፣ ነቶም ኣብኡ ዝሳተፉ ሰባት ድማ ሓያል መቕጻዕቲ ክውሰን ንቃለስ። ከምዚ ንሪኦ ኣብ ዝማዕበላ ሃገራት ከም በዓል ኣውስትራልያ ኹና ኣሜሪካ ኹና ኣብ ዓመት ዓመት ናይ ፖሊሲ ቼንጅ እዩ ድግበር። ብዛት ኣብዚ ናይ ፋሚሊ ቫዮለንስ ዝበሃል ጉዳይ ኣተኪሮም ዝሰርሕሉ ስለ ዝኾነ ብኡ መሰረት ድማኒ ወላ እኳ እቲ ናምበር ድራስቲካል እንተዘይጎዲሉ ኣብ ስታቲክስ ክረአ ከሎ ግን ብዙሕ እዩ ጎዲሉ ክንብል ንኽእል። ኣብ ሃገርና ድማኒ ከምኡ ዓይነት ሕግታት ምእታው ምትእስታው ነቶም ፈጸምቲ ናይዚ ጉዳይ ዝኾኑ ድማ ሓላፍነት ከም ዝስከሙ ምግባር። ከመይ ማለት በቲ ዝገበርዎ ጉዳይ ዝኾነ ያኒ እንታይ ዝበሃል ክወሃቦም ማእሰርቲ ድዩ መቕጻዕቲ ድዩ ክወሃቦም እንድሕር ተኻኢሉ ክቁጠቡ ከም ዝኽእሉ ምግንዛብ። እንተዘይኮይኑ ግን ኣብ ኩሉ ግዜ ኣብታ ጓል ኣንስተይቲ እንድሕር ነውድቖ ኮይና ገለ እንተዘይትገብሮ ከምዚ ኣይምገበራን ነይሩ፣ ዝኾነ ነገር ስኢላቶ ኣላ ክንብልሲ የብልና። ነቲኦም ከምኡ ዝገበሩ ሰባት ሓላፍነት ከም ዝስከሙ ምግባር። ኣብ መወዳእታ ድማ ደቂ ኣንስትዮ ብትምህርቲ ይኹን ወይ እውን ቁጠባዊ መዳያት ነብሰን ንኽኽእላ ምሕጋዝ ማለት በዚ መሰረት ነብሰ ተኣማንነት ከጥርያ ባይታ ምፍጣር። ምኽንያቱ ብተምሃረት ጓል ኣንስተይቲ ብቁጠባዊ ነብሳ ዝኸኣለት ጓል ኣንስተይቲ እንድሕር ኮይና ርእሰ ተኣማንነት ተልይዋ ነዚ ነገራት ንምግታእ ዓቕሚ ክህልዋ ይኽእል እዩ ማለት እዩ። ስለዚ ብሓፈሻ ከምቲ ኣብ መእተዊ ዝገለጽክዎ ኣርእስቲ ናይዛ መደብ እዚኣ ስድራ ቤታዊ ዓመፅ ደው ምባል ናይ ብሓፈሻ ናይ ኩላህና እጃም ክነበርክት ኣለና። ካብ ውልቅና ጀሚሩ ከምኡ እውን ኣብ ፋሚሊ፣ ካብኡ ሓሊፉ እውን ኣብ ኮሚኒቲ፣ ካብኡ ሓሊፉ እውን ኣብ ሶሳይቲ ኩሉ ሰብ እጃሙ እንድሕር ኣበርኪቱ ነዚ ንምግታእን ጠጠው ናይ ምባልን ተኽእሎ ከም ዘሎ በዚ መሰረት ክሕብር ይፈቱ። ጥን ኢልኩም ብምስማዕኩም የቐንየለይ። ጽባሕ ድማ ብኻልእ ቶፒክ ክንራኸብ ተስፋ ገብር። Thank you. Eritrean Women's Association of North America። ማሕበር ደቂ ኣንስትዮ ኤርትራውያን ኣብ ሰሜን ኣሜሪካ። جمعية المرأة الإريترية في أمريكا الشمالية.